መዝሙር ዳዊት ምዕራፍ 49። ኩልኹም ኣህዛብ እዚ ስምዑ፣ ኣቱም ኣብ ዓለም እትነብሩ ኩልኹም፣ ሕሱራትን ክቡራትን፣ ሃብታማትን ድኻታትን ሓቢርኩም ጽን በሉ። ኣፈይ ጥበብ ይዛረብ፣ ሓሳብ ልበይ ከኣ ናይ ምስትውዓል እዩ። እዝነይ ናብ ምስላታት ኤደንን ስዉር ፍልጠተይ እውን ብበገና እገልጽ ኣለኹ። እከይ እቶም ዝረግጹኒ ክኸበኒ ኸሎ፣ ብመዓልቲ ጸገማ ንምንታይ እየ ዝፈርህ? እቶም ኣብ ገንዘቦም ዝውከሉ፣ ብብዝሒ ሃብቶም ከኣ ዝምክሑ ዘለዉስ፣ ንሓዋሩ ኺነብር ጥፍኣት እውን ከየርኢ፣ ሓደ እኳ ንሓዉ ዚብጀዎ፣ ጋር ነፍሲ ንኣምላኽ ዚህቦ የልቦን። ጋር ነፍሶም ክቡር፣ ንዘለኣለም ከኣ ተሪፉ እዩ። ጠቢባን ከም ዚሞቱ፣ ዓሻን ደንቆሮን ሓቢሮም ከም ዝጠፍኡ፣ ገንዘቦም ድማ ንኻልኦት ከም ዚሓድግሎምሲ ኽርኢ ደኣ እዩ። ኣባይቶም ንዘለኣለም፣ ማሕደሮም ካብ ወለዶ ንወለዶ ከም ዚነብር፣ ውሽጣዊ ሓሳቦም እዩ። ንምድሮም በብስሞም ይሰምይዎ ኣለዉ። ግናኸ ሰብ ነተን ዝጠፍኣ እንስሳ እዩ ዝመስል፣ ከቢሩ እኳ እንተሎ ኣይነብርን እዩ። እዛ መገዶምሲ ዕሽነቶም እያ፣ ድሕሪኦም ዚመጹ እውን ንባህሎም ይሰምርዎ። ከም ኣባጊዕ ኣብ ሲኦል ይነብሩ፣ ሞት ይጓስዮም። ንግሆ ቕኑዓት ይገዝእዎም፣ ውቃቢኦም ኣብ ሲኦል ይጠፍእ፣ ማሕደር እውን የብሎምን። ኣምላኽ ግና ክቕበለኒ እዩ እሞ፣ ንሱ ንነፍሰይ ካብ ኢድ ሲኦል ከናግፋ እዩ። ሰብ እንተ ሃብተመ፣ ክብረት ቤቱ እንተ በዝሐ ኣይትፍራህ። ክብረቱ ኣስኣሰሩ ኣይወርድን እዩ እሞ፣ ምስ ዚመውት ገለ እኳ ኣይማላእን። ሽሕ እኳ ብህይወቱ ነፍሱ እንተ ኣመስገነ፣ ንርእስኻ ሰናይ እንተ ገበርካላ፣ ሰባት እውን እንተ ነኣዱኻ፣ ንስኻስ ናብቶም ከቶ ብርሃን ዘይርእዩ ዓሌት ኣቦታትካ ክትከይድ ኢኻ። ምስትውዓል ዘይብሉ ሰብ ብኽብሩ እኳ እንተ ዚጠፍእ፣ እንስሳ እዩ ዚመስል።